ስለሊ ለሊ ለሊ ስለሊ ለሊ ለሊ ለለይ ስለሊ ለሊ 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 ለለይ። መንገዲ ክፈትሎም እስኪ፣ መንገዲ ክፈትሎም። ጽግዕ ጽግዕ በሉ፣ ጽግዕ ጽግዕ በሉ እስኪ። ሓሸው እንዳበለ እንዳበለ ሓሸው እንዳበላቶ፣ ሓሸው እንዳበለ እንዳበለ ሓሸው እንዳበላቶ፣ ሓሸው እንዳበለ እንዳበለ ሓሸው እንዳበላቶ። ኣየ መውስቦ መውስቦ ማዕራጅቦ፣ ኣየ መውስቦ መውስቦ ማዕራጅቦ፣ ኣየ መውስቦ መውስቦ ማዕራጅቦ። ከምዛ ዋዛ ዋዛ ተራኺቦም ጥዑማት ገዛ፣ ከምዛ ዋዛ ዋዛ ተራኺቦም ሓላላት ገዛ። ኣብ ዝተፈላለዩ ቦታታት ብምዃን ሳቫና ኢንተርቴይንመንት ንተዳልዎም ፍሉያት መደባት ኣብ ምክትታል ትርከቡ ክቡራት ተዓዘብትና፣ መጀመርታ ርሑስ በዓል ፋሲካ ይግበረልኩም ይግበረልና እንዳበልና፣ ብፍላይ ድማ ንምእመናን ክርስትና እንቋዕ ጾመ ልጋምኩም ፈትሓልኩም ንብለኩም። ካብዚ ብምቕጻል እምበኣር ከምቲ ኩሉ ግዜ ነዳልዎ እዚ ፍሉይ መደብ እዚ ንሎማዓንቲ እውን ኣጋይሽ ዓዲምና ኣለና። ስነ ጥበበኛታት ኣብ ዝተፈላለየ ዓውድታት ዝነጥፉ እዮም። ሰናይ ምክትታል ክኾነልኩም ንምነ። ፈለማ ቅድሚ መደብና ምጅማርና ወይ ድማ ዕላልና ምጅማርና ነዚኦም ዕዱማት ኣጋይሽና እንቋዕ ደሓን መጻኹም ክብሎም ይፈቱ። ቅድሚ ናብ ዕላል ምስጋርና እምበኣር ሓደ ካብዞም ስነ ጥበበኛታት ሽሙ ከላልየና እዩ። ንሳቫና ኢንተርቴይንመንት እውን ዝብላ ኣለኒ ይብለና ኣሎ እሞ ናብኡ ዶ ከስግረኩም? ኦኬ፣ ቅድሚ ኣብ ጉዳይ ወይ ከዓ ቅድሚ ኣውሎ ምባለይ ርሑስ በዓል ፋሲካ ይግበረልና ንኹልና። እምበኣር ነዛ ኢንተርቴይንመንት እዚኣ እንታይ ክብላ ደልየ ኣለኹ? ሳቫና ኢንተርቴይንመንት ከም ዓልኪ ሳቫና፣ ሳቫና ኢንተርቴይንመንት ወይ ከም ዓልኪ ሳቫና ከም ፀሓይ ንግሆ እንድዩ ድሙቕ ዝብርሃና፣ ፍቕሪ ዘንጠብጥብ ወርቂ ድልሳና። እምበኣር ትመፀኩም ኣላ ጥበብ ፅዒና፣ ትመፀኩም ኣላ ፍቕሪ ፅዒና፣ ትመፀኩም ኣላ ባህሊ ከዛዚና። እስከ በልዋ በልዋ፣ እስከ ኮመንት ካባና በልዋ፣ እስከ ሰብስክራይብ ካባና በልዋ፣ ላይክ ካባና። እምበኣር ክቡራት ተዓዘብትና፣ እዛ ኢንተርቴይንመንት እምበኣር ደገፍኩም ተፅዒና ኣብ ዝሓፀረ ግዜ ኮኸብ ክትከውን እያ ሽም ወኒና ከዓ በልክዋ። ዜና ነመስግነካ፣ የቐንየልና። ዕላልና እምበኣር ብተወልደ እንዲና ክንጅምር። መጀመርታ እንቋዕ ደሓን መጻኻ፣ ርሑስ በዓልካ ክብለካ ይፈቱ። ንተዓዘብትና ከዓ ሙሉእ ስምካን ናይ ስነ ጥበብ ድሕረ ባይታኻን ከተላልዮም እሞ ናብ ዝቕጽል ሕቶና ክንሰግር። ሕራይ፣ ነዚ ዕድል እዚ ዝሃብኩምኒ ብጣዕሚ ዘመስግን። ሽመይ ተወልደ ተኽለ ይበሃል። ኣብ ስነ ጥበብ ዝኣተኹሉ ግዜታት ነዊሕ እኳ እንተኾነ፣ ግን ኣታዊ ወጻኢ ነይሩ እቲ ናተይ ኣካይዳ። ጸቒጠ ነቲ ስነ ጥበብሲ ዋላ እቲ ፍቕሪ እኳ ተሃለወ፣ ዝያዳ ግን ኣብ ናይ መንግስቲ ስራሕን ኣብ ካልእ ቴክኒክ ናይ ሞያ ገለመለ ናይ ህንጻ ተወሳኺ ስራሕ ስለ ዝነበረኒ ብዙሕ ወፅየ ነይረ ካብቲ ሙዚቃ ክብል ይኽእል። ብድሕሪኡ ግን ኣብ 2001 2002 ዘሎ ዝያዳታት መርዓ፣ እዚ ናይ መርዓ ስራሕ ብብዝሒ ጠለባት እንዳገፍሐ ምስ ከደ ኣነ እውን ዝያዳ ንጥፈታተይ ኣብኡ ኣቢለ ማለት እዩ። ስለዚስ ብተመክሮ ወይ ድማ ብክእለት ኢኻ ነዚ ናይ ስነ ጥበብ ናይ ሙዚቃ ስራሓትካ ተካይዶ ጀሚርካ ማለት እዩ ካብ ዕላልካ? ኣብቲ ስነ ወይ ጥበብ ዝኾነ ናይ ትምህርቲ ዝወሰድካሉ ኮርሳት ኣሎ ድዩ ናብ ሙዚቃ ንክትኣቱ? ከምኡ ማለት ሰዓብ እስኪ፣ ከምኡ ማለት ሰዓብ፣ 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 ሰዓብ። ላላላላይ፣ ስላላላሎ፣ ስላላላላይ፣ ስላላላላ። ሓዛን ሓዛን እየ፣ ሓዛን ሓዛን እየ። ዓራርቦ ፀሓይ ዶ በይነይ ክሰዳን እየ። እዛ ቆልዓ እዚኣ ዓይንኽን ኣበይ፣ ዓይንኽን ኣበይ፣ ዓይንኽን ኣበይ፣ ዓይንኽን ኣበይ፣ ንኣስረኪ ዶ ብጅማትበይ፣ ናኹዕለይቲ፣ ናኹዕለይቲ፣ ዘይበኣኽሲ ኣይወግሕለይቲ፣ ውበቴ፣ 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 ውበቴ። የማን ብጸጋም የዕሩኽ ተዓጂብኩም፣ ብየማን ብጸጋም መሓዙት ተዓጂብኩም፣ ፋኑስ ተወሊዑ እቲ ለምለም ዳስኩም፣ ኣብ ጅባ ዘሎ ይቀረብ እምበር ሎሚ ዘይኮነ እንታይ ክኾነኒ፣ ኣብ ነጸላይ ኣቐብልኒ፣ ወነይ መጺኡ ሳዕስዕ ኢሉኒ፣ ምስ ዘንፈተውተይ ከሳዕስዓኒ፣ ምስ ዘን ቤተሰብ ከጻውተኒ፣ ምስ ዘን ቤተሰብ ከጻውተኒ፣ ምስ ዘን ቤተሰብ ከሳዕስዓኒ፣ ኣብ ቅና ዘሎስ ይፈታሕ እምበር፣ ኣብ ቦርሳ ዘሎስ ይፈተሽ እምበር፣ ኣብ ጅባ ዘሎ ይቀረብ እምበር፣ ሎሚ ዘይኮነ። ኮርሳት እኳ ኣብቲ ግዜ እቲ እውን ዕድላት ከምኡ ኣይነበረን። ስቕ ኢልካ ከም ዝጠዓመካ ዓይነት ኣካይዳ ስለ ዝነበረ፣ ኣነ ካብቶም ቀዳሞት ንፈልጦም ዓበይቲ ስነ ጥበባውያን ኣያታትና ማለት እዩ። ካብኣቶም እንዳሰማዕካ ስቕ ኢልካ ናብ ዝኸደ ኺድ ዓይነት ኢና ንኸይድ ነይርና። ብድሕሪኡ ግን እቲ ስነ ጥበብ እውን ቁሩብ እንዳበረኸ ዝያዳ ዕምቆት እንዳገበረ ምስ ከደ፣ ጎኒ ጎኒ ከኣ ንሕና ከኣ ማለት እቲ ሜጀራት እንታይ ምዃኑ፣ እቲ ስኬል ናይ ሙዚቃ እንታይ ምዃኑ ቁሩብ ካብቶም ካባና ቁሩብ ኣፍልጦ ዘለዎም ሰባት እንዳተወከስካ፣ ከምኡ እንዳ እሂን ሚሂን እንዳተባሃልና መቸም ስጋብ ኣብዚ ዘለናዮ ደረጃ በጺሕና። ናይ መጀመርታ ደርፍኻ ትዝክራ ዶ? ስሩዕ ደርፊ እኳ ኣይነበረን። ስቕ ኢልካ እዚ ኮፒ ደርፍታት ናይ ካብ ቅድሜኻ ዝነበሩ ዓበይቲ ኣያታትና ከም ዝበልኩኺ፣ ካብኣቶም ስቕ ኢልካ ብልምዲ እሱ እንዳተጠቐምና ኢና። ኣብ ከመይ ኣጋጣሚ ዲኻ ትደርፎም ኔርካ ወይ ሙዚቃ ትጻወት ኔርካ? ማለት ስሩዕ ጥርኑፍ ጉጅለታት ኣይነበረን። ባዕልና ብጻዕርና ዝገበርናዮ ግን ባንድታት ገለ ጠርኒፍካ፣ ብባዕልኻ ተምጽኦ ዓይነት ብቃልሲ እዩ ሓጺሩ። ቁሩብ ግዜታት ናይ 2 ዓመት 3 ዓመት ሓንቲ ባንዲ ጠርኒፍካ ዝሰማምዑኻ ሰባት ጌርካ ገለ ናብ መርዓታት ዝያዳ ዳሕራይ ኣብ 2013 2014 ከባቢ እዚ ፒያኖ ባር ዝበሃል ገለ መለ ናብኡ ቆቁሩብ ኣንፈታት ክንኣቱ ጀሚርና። ስለዚ ከምዚ እንዳበለ እዩ ናይ ስነ ጥበብ ስራሓትካ እግሪ ተኺሉ ማለት እዩ። ሕራይ ዕላልና እምበኣር ናብ ጆን ኢና ክንሰግር። ጆን ናባኻ ኢና። ጆን እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ርሑስ በዓል ፋሲካ ከኣ ይግበረልካ ኣሜን። ክብለካ ይፈቱ። መኽፈቲ ዕላል ክኾነና ብምሉእ ሽምካን ሕጽር ዝበለ ናይ ስነ ጥበብ ድሕረ ባይታኻን ክንጅምር። ኣነ ዮሃንስ ተስፋይ ይበሃል። ኣብ ርብዓ ኣስመራ ተወሊደ ዓብየ። ብዛዕባ ኣተኣታትዋይ ናይ ድሕረ ባይታ ናይ ስነ ጥበብ ብኸመይ ኣትዮ ኸኣ፣ ዓቢ ሓወይ ኣሎ ሕጂ ኣብ ደገ። ቀደም ኣብ ገዛና ዓርኪ ታረቀ ተስፋይ እዩ። ሕጂ ናብኡ ሒዙኒ ኸይድ እሞ ንታረቀ እውን መርሖ ገለገለ ስለ ዝነበረ፣ ታረቀ ክራር ክሃርም ከሎ ኣነ ኣብ እግሩ ኮፍ ኢለ ገለ ከምዚ ኢለ የጥምቶ ነይረ። ዳርጋ ዝፃወት ገለ። ሕጂ ዋላ ሓወይ ገለ ገለ ደርፍታት ዝክር ኣነ ሽዑ ናይ ኩሶ እቲ ኣካይዳ ዶ እቲ ጂሮ ዶ ገለ ገለ ክብሉ ከለዉ ካብቲ ግዜ እቲ እቲ ሚስጥራት ናይቲ ሙዚቃ ሓደ ሓደ ብንጣር ማለት እዩ ኣብ ከም ክስወጠና ዓይነት ጀሚሩ። ፕላስ ብድሕሪኡ እኸይድ ደብል ገለ ገለ ዋላ ታረቀ ክራር ተሒዝዋ ምስኡ ኣሎ ኩሉ ግዜ። ድምፂ እንድሕር ቁሩብ ክሳይ ሰሚዐ እቲ ገዛ ዳቦይ ተስፋ ማለት ካንሸሎና እዩ ኣዊና ዓቢና። እቲ ሕጂ ኣብኡ ኣታዋይን ወፃኢን ስለ ዝነበርኩ ታረቀ ዝኾነ ክሳይ ክራር ክሕዝ ከሎ ምስኡ ኣለኹ። ሕጂ ካብዚ ዝጅምር እቲ ፍቕሪ ናይ ሙዚቃ ማለት እዩ። ብድሕሪኡ ታረቀ ውፅእ ክብል ከሎ ከዓ ነታ ክራር ባዕለይ ክሕዛ ጀሚረ። ጠንቀምቀም ጠንቀምቀም። ሕጂ ሓደ መዓልቲ ኣነ ታረቀ ከም ዝመፀ ናበይ ንሻቕ ድዩ ገለ ክሸይን ምስ ወፀስ ሒዘ እያ። ከም ዝተመለሰ ኣነ ይፈለጥኩን። ግን ኣብታ ሰዓት እቲኣ ዳርጋ ክልተ ደርፊ ድየ ገለ በዓል ምሳኺ፣ ሄይ፣ ሄይ፣ ምሳኺ፣ ካልኣይቲ እንታይ ኣፍቅራና፣ ኣፍቅራና፣ ኣፍቅራና ናይ ቪቶሪዮ ቦሲ ማለት እዩ። እዚታት ሕጂ ታረቀ ዝፃወቶ ዝነበረ ደርፍታት ስለ ዝኾነ እሰን ክሳይ ከብለን ጀሚረ። ዋ፣ ብድሕሪኡ ርእኒ። ማለት ከም ሰሚዕኒ። ኣነ ሰምዓኒ ከም ዘሎ ኣይረኣኹን። ንሱ ካብ ክሳይ ኣብቲ ፒዞ ጠጠው ይብል ማለት እዩ። ዋ፣ ገሪሞ። ምኽንያቱ ኣነ ንእሽተይ ብሰዓት ኣታ ጆን፣ ዋ፣ ክራር ክኢልካ ገለ መሊኽዋ እዩ ዝብል ዘሎ። እዎ፣ ገሪሞ በቃ። ብድሕሪኡ እሱ ባዕሉ ትሪት ገብረን ጀሚሩ ማለት እዩ ታረቀ። ብድሕሪኡ ናይ ስደት ክሳያት መፂኡ ታረቀ ንኣዲስ ኣበባ ከይዱ ምፍላያት። ኣነ ግን እቲ ካብ ታረቀ ዝወረስኮ ኣይበልኩን፣ ንድሕሪት ኣይበልኩን። ክራር ናተይ ሒዘ ዋላ ብታኒካ ድዩ ብገለ ሰርሐስ ክመልካ ጀሚረ ማለት እዩ። ብድሕሪኡ ድሕሪ ናፅነት እውን ከምኡ ክሳብ ኣቢሉ ሻብዓይ ዙርያ ኮይኑ ንሳዋ ከይድ። ኣብ እንዳ ቅድሚ ምኻደይ ከዓ ኣብ እንዳ ማርያም ከለኹ ናይ ቤት ትምህርቲ ቅድስቲ ማርያም ከዓ እዚ ናይ ቀዳም ድዩ ሰንበት ሰንበት ዝመሓላለፍ ነይሩ ናይ ሬድዮ ፕሮግራም ኣብኡ ከዓ እሳተፍ ነይረ ማለት እዩ። ናይ ማእቶት ደርፊ ገለ ገለ ነይሩኒ። ብኸምኡስ ኣብ ማስ ሜድያ ክኣቱ ጀሚረ ማለት እዩ። ብድሕሪኡ ሳዋ ወሪድና ኣባል ሻብዓይ ዙርያ ኮይነ ማለት እዩ። ሳዋ ፅቡቕ ስጋብ ናይ ክፍለ ሰራዊት በፂሐ። ብድሕሪኡ ኣጋጣሚ ኣይበልኩን ናብ ፖሊስ ኤርትራ ተወፂዐ ማለት እዩ። ካብ ፖሊስ ኤርትራ ሽዑ ዳርጋ ኣብ 2005 ኣካባቢ። ክሳብ ሽዑ ግን ደርፍታት ናይ ዝነበሩ ድምፃውያን ናይ ሽዑ ኢኻ ትደግም ነይርካ ማለት እዩ? እወ፣ ምኽንያቱ ክሳይ ነይረ ኣብ ብደርፊ ሲ እዚ ክብለኪ ከለኹ ዋላ ቅድሚ ሳዋ ምኻደይ ንገዛእ ርእሱ ሰንበት ሰንበት ኣብ በዓል ሲነማ ካፒቶል ነይሩ። በቃ ሰንበት ሲ ናይ ኣድሊስ ባንድ፣ ራስ ዱሜራ ባንድ፣ ካልእ ካልእ ባንድታት ነይረን። ሕጂ ናይ ግድን ካብ ሰለስቲአን ሓንቲ ባንድ ኣብ ካፒቶል ኣላ። ናይ ግድን ሰንበት ኣብኣ እየ ደሕልፋ። ናይ ደርፍታት ናይ ባንድታት ሾው ተደይ ኣለኻ ድራማ ከዓ ነይሩ። እቲ ግዜ እቲ በዓል ድራውያ ገለ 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 ዝበሃል ነይሩ። ሰንበት ካብ ክልቲአን ኣብ ሓደ እየን ክስታይ ኣለኹ። ሕጂ እዚታት ነይሩ እቲ ክስታይ ድሓር ንሳዋ ከይደ ማለት እዩ። ሳዋ ምስ ከድኩ ከዓ ከም ኣብ ሳዋ ነጥፍ ነይረ። ኣጋጣሚ ካብ ሳዋ ፖሊስ ኮይነ ባፅዕ ምደብ፣ ካብ ባፅዕ ከዓ መሊሰ ምስ እቶም ናይ ባፅዕ ሃማትአን ዝነበሩ ምስኦም ከዓ ፕራክቲስ ክስታይ ኣይገበርኩን፣ ፕራክቲስ ዝገብር ነይረ። ፕላስ መደባት እንድሕር ኣለዎም እውን ምስኦም። ስድራ ከመይ ይቕበልዎ ነይሮም? ከምዚ ኢልካ ኣብቲ ናይ ሙዚቃ ዓለም ምፅንባርካ እሞ ኣብቲ ግዜ እቲ እንታይ ደገፋት ይገብሩልካ ነይሮም? ወይ ከዓ ዝኾነ ደይፈትውዎ ደይትቕበልዎ ነይሩ ዶ ኣብቲ ሽዑ ግዜ? ሕጂ እንታይ ኣሎ መሲልኪ፣ ኣብቲ ግዜ እቲ ስድራይ ኣይነበሩን ድዮም ኣብ ስደት እዮም ነይሮም። ግን ቅድሚኡ ግን ስድራይ ደሓን እዮም፣ ተቃውሞታት የብሎምን ኣብ ኣርት። ዋላ ናይ ታረቀ ሃገረይ ትብል ካሴት ነይራ። ኣነ ንእሽተይ ቆልዓ እየ ነይረ፣ ቆቆር እዩ ዝዝከረኒ። ኣብ ገዛና እያ ተመሊኣ። ኮቦሮ ዝሕዛ ኣንስቲ ነይረን፣ ኣዋልድ ማለት እዩ፣ ደቂ ገዛውትና። ፋና ሙዚቃ ቤት ስፖንሰር ዝገብራ ነይሩ እታ ካሴት። ሕጂ ኣብኡ ክትምላእ ከላ ኣደይ ንገዛ ርእሳስ ኮቦሮ ሒዘ ነይረ። ኣብታ ሃገረይ ትብል ናይ ታረቀ ቀዳሚት ኣልቡም። ሕጂ ኣብ በዚታት እውን ንሶም ቁሩብ ክሳይ ስለ ዘለዎም ብዙሕ ተቃውሞስ ኣይነበረንን። ብድሕሪኡ እውን ዋላ ገለ ኣብ መርዓታት ኣብ ገለ መለ ኣብ ገለ ክሪኒ ጀሚሮም። ወላ ሓንቲ ክራር እያ በጊሳትካ ናብ ናይ ስነ ጥበብ ዓለም ማለት እዩ። ሕራይ ጽቡቕ። ናብ ኣስመሮም ክንሰግር ዶ ክምለሰካ እየ ዋላ ንዓኻ? ሕራይ ኣስመሮም፣ ከምቲ መደብና ኣቐዲምካ ድፈለምካዮ ብማሰ ኢኻ ጀሚርካልና። ማሰኛ ምዃንካ ጥራይ ደይኮነ ገጣሚ፣ መራሕ መደብ፣ ኣውሎት እውን ኣይትገድፍን ኢኻ። እዚ ከዓ ካብ እቶም ቀዳሞት ኣቦሓጎታትና ናብ ኣቦታትና፣ ካብ ኣቦታትና ከዓ ናባኻ ሰጊሩ ኣሎ። እስከ ሕፅር ዝበለ ናይ ስነ ጥበብ ድሕረ ባይታኻ ትዕልለና እሞ ካብቲ ማሰ፣ ካብቲ ኣውሎ፣ ካብቲ ግጥሚ ገለ ገለ ወስ ክተብለልና ኢኻ። ጽቡቕ። መጀመርያ ኣስመሮም ሕድራ ይበሃል ኣነ። ኣብ ላዕላይ ጋሽ ድረሰነይ ትበሃል ዓዲ ተወሊደ ኣብኡ ብጉስነት ዝዓበኹ ሰብ እየ። ካብኡ ኣብ ኣሃዱታት ናይ ሓይልታት ምክልኻል ድሕሪ ነዊሕ ናይ ቃልሲ ኣብዚ ናይ 2011 ወርሒ 9 ኣብኡ እየ መፅሓፍ ጀሚረዮ። መፅሓፍ ከም ግጥሚ እምበር ኣውሎ ድሒሩ ዝመፀ ጉዳይ እዩ። መጀመርያ ክመፅእ ከለኹ ካብ ኣሃዱ ኣስመራ ምስ መፃኹ በዓል ጆን ሜራ፣ በዓል ግርማይ ኣስፍሃ ዓንቂ ነይሮም፣ ኣዕሩኽተይ እሶም፣ ምስኦም መላሊተይ፣ ምስኦም ነዊሕ ተጓዒዘ። ዋላ እቲ ተወርሶ ወይ ከዓ እቲ ጽልዋ ካብ ስድራ እንተነበረ እኮ ግን ካብኡ ናብኡ ግን መድረክ ክቆፃፀር ብዛዕባ እቲ ኣውሎ እንታይ ምዃኑ ኣብቲ ጥበብ ጥልቕ ኢሎም ንዓይ ዘፍለጡኒ እሶም። ሕራይ፣ ክኾልፈካ እንዴ ኣብ ስድራ ቤትካ እውን እዚ ባህሊ ነይሩ እዩ ማለት እዩ። እዚ ናይ ኣውሎ፣ ናይ ማሰ፣ ናይ ያታ ናይ ሕብረተሰብና ሲ ነይሩ እዩ ማለት እዩ። እዎ ነይሩ፣ ነይሩ። ኣባሓጎይ ዕቋጋብር ጨፋራ እዩ። መርዓ መርዓ ከይዱ ዝጭፍር ዝነበረ ኣባሓጎይ ኣሎ። ኣቦይ ንባዕሉ ከዓ ማሰኛ ኣውሎ ይብል እዩ ዋላ ሕጂ። ከምቲ ናተይ ግን ብዕቱብ ሒዙ ኣየማዕበሎን እምበር እቲ ኣነ ሒዝዮ ዘለኹ ናይ ኣውሎ ነገር ካብ ጽልዋ ወይ ካብ ተወርሶ ክኸውን ይኽእል እዩ ዝብል ግምት ኣለኒ። ኣብ ሽዑ ግዜ ናቶም ዶ ትደግም ነርካ? ኣይ ናቶም ኣይደግም ነይረ። ናይ በዓል ተመልሶ ቀለተ፣ ናይ በዓል ኣቦና ነጋሽ ሳግላ፣ ናይ በዓል ኣቦና ገብረ መድህን ብስራት ይደግም። ስለዚ ስነ ጥበብ እውን ካብኡ ኣይሓደግካዮን፣ ኣሰሮም እውን ስዒብካዮ ትነጥፍ ኣለኻ ማለት እዩ። ነጥፍ ኣለኹ። ዋላ ናተይ ዝበልኮ ኣውሎ ብዙሕ ኣሎ። ዋላ ከምኡታት ናይ መፅሓፍ መደባት ናተይ ዝሰርሐክዎ ብኣውሎ ኣሎ። ድሕሪ ግዜ ድሓን ኣብ ንራኸበሉ ግዜ ክትንከፍ ይከኣል እዩ ማለት እዩ። ሕራይ ጽቡቕ። ናብ ተወልደ ክንሰግር። ስነ ጥበበኛ ተወልደ ተመሊስናካ ኣለና። እታ ቀዳመይቲ ኣልበምካ እንታይ ዝብል ስም ነይርዋ ወይ እታ ቀዳመይቲ ደርፍኻ ከመይ ትመስል ከዓ ብክራርካ ክተስምዓና ኢኻ። ሕራይ ጽቡቕ። ሽም ናይታ ኣልበም ንዓኹም ደልየ እያ ትብል ኣርእስታ። ከም ዝበልኩኺ ካብ እቲ ናይ ህዝቢ ፍርያት ማለት እዩ። ካብቲ ኣዴታት፣ ካብቲ ናይ ባህሊ፣ ካብ ኩሉ ብኩሉ ዝተኸሸነት እያ። ካብ ኩሉ ነዴታት እዚ ዝገብርኦ ናይ ጓይላ ዓይነት ሙዚቃ ኢኻ ደሊኻ ማለት እዩ። ባህላዊ ኮይኑ ካብ ኩሉ ሕውስዋስ ዝኾነት እያ። እሞ ድሓን ንእሽተይ ክትቃንየልና። ንዓኹም ኣኾየ ንዓኹም ደልየ እምበር ሰብ የለ። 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 ኣታ ሓማተይ ሓማተይ በዓልቲ ቤተይ፣ ኣታ ሓማተይ ሓማተይ በዓልቲ ቤተይ፣ መፂኽለይ ዶ ሓማተይ በዓልቲ ቤተይ፣ መፂኽለይ ዶ ሓማተይ በዓልቲ ቤተይ፣ መፂኽለይ ዶ ሓማተይ በዓልቲ ቤተይ። ኣታ ሓማተይ ሓማተይ ባየ ጓል ሸውዓተ ማ፣ ሓማተይ ባየ፣ ኣታ ሓማተይ ሓማተይ ባየ። ሸውዓተ እምባ። ኦ ሓማተይ ባየ፣ እዞም ሓሞይ ሓሞይ ባየ፣ ወዲ ሸውዓተ እምባ። ኦይ ሓሞይ ባየ፣ እዞም ሓሞይ ሓሞይ ባየ፣ ወዲ ሸውዓተ እምባ። ኦይ ሓሞይ ባየ፣ እዞም ሓሞይ ሓሞይ ባየ፣ ወዲ ሸውዓተ እምባ። ኦይ ሓሞይ ባየ፣ እዞም ስድራና ስድራናስ ባየ፣ ደቂ ሸውዓተ እምባ። ኦ ስድራናስ ባየ፣ እዞም ስድራና ስድራናስ ባየ፣ ደቂ ሸውዓተ እምባ። ኦ ስድራናስ ባየ፣ ኣነ ምሳኹ ወለለ፣ ኣነ ምሳኹ ወለለ ስጋብ ዝሕለፍ። ኣነስ ትማዕዶ ተዕለላንዶ፣ ኣነስ ትማዕዶ ተዕለላንዶ፣ ኣብታ ሓጎሰይ ኣብ ንሻሻይ ክዕመሞ፣ ኣብታ ሓጎሰይ ኣብ ንሻሻይ ክዕመሞ፣ ኣብታ ሓጎሰይ ኣብ ንሻሻይ ክዕመሞ። ኣብዘይቲ ዓለም ጸባ እዚኣ መኽሰባ፣ ኣብዘይቲ ዓለም ጸባ እዚኣ መኽሰባ፣ ኣብዘይቲ ሓሳብ ልበየ ሰሚራትለይ፣ ኣብዘይቲ ሓሳብ ልበየ ሰሚራትለይ። ኣብዘይቲ ዓለም ጸባ እዚኣ መኽሰባ፣ ኣብዘይቲ ዓለም ጸባ እዚኣ መኽሰባ። ኣሰይ ተወሊዓ ፋኑሰይ ተወሊዓ። ከምዚታት እንዳበልካ ናይ ህዝቢ እዩ ካብ ኩሉ ክሳይ። ራይ ኣዚና ኢና ነመስግነካ ስነ ጥበበኛ ተወልደ። ግን እዚ ደርፍታት እዚ ደይስተማቕሮ ሰብ ዳርጋ የለን እየ ክብል፣ ብኣካል እዩ ወይ ኣብ ሜድያ እዩ ዘይርእየካ ሰብ እምበር፣ ኣብ ዝተፈላለዩ ጽምብላት፣ ውራያት፣ መርዓታት፣ ኣብ ዝተፈላለዩ ኣጋጣሚታት እዚ ደርፍታት ይድረፍ እዩ። ንስኻ ከም ትደርፎ እዩ ዘይፈልጥ ነይሩ እሞ፣ በዚ ኣጋጣሚ ክቡራት ተዓዘብትና እውን ከላለዩኻ ጽቡቕ ኣጋጣሚ ተረኺቡሎም ኣሎ እየ ዝብል። ብድሕሪኡ ከመይ ቀጺሉ እቲ ፍርያትካ? ወሲኽካ ዲኻ ኣልቡም? ስለምንታይ ዘይተወድአ እቲ ፍርያት? እወ፣ ኣጋጣሚ ኮይኑ ኣነ ካብቲ ኣርቲስት ናይ ቁሩብ ግዜታት ውፅእ ኢለ ነይረ። ወፂአ ኣብ ናይ ኮንስትራክሽን ስራሕ ገለ ከም ኮንትራት ገለ መልታት ዝያዳ ናይ ገንዘብ ዝረኽበሉ ዓይነት ስራሕ ስለ ዝነበረ ናብኡ ወፂአ ስለ ዝነበርኩ ክትውዳእ ኣይከኣለትን። ሕጂ ግን ኣብ መስርሕ። እሞ ስነ ጥበበኛ ኮይንካ ኣብ ካልእ ሞያ፣ ኣብ ካልእ ዓውዲ ክትነጥፍ ኣይከበደካን? ከመይ ተሳጊርካዮ? እወ፣ ማለት ከምዚ ዝብለኪ ናይ ምንባር ሕቶ ስለ ዝኾነ፣ ማለት በቲ ሙዚቃ ትረኽቦ ገንዘብ ብዙሕ ኣኻሊ ኣይኮነን። ከምዚ ትብልዮ እቲ ፍቕሪ ናይቲ ሙዚቃ ኣብ ውሽጥና ስለ ዘሎ እዩ እምበር። እቲ ተቐባልነት ንዓኻ ከም ስነ ጥበበኛ እዩ ዝፈልጠካ እቲ ህዝቢ። ኣብ ዝተፈላለዩ ስራሕቲ ተዋፊርካ ክርእየካ ከሎ ንባዕልኻ ከቢድ ብድሆ እዩ እዚ። ከመይ ነይሩ ማለት እዩ? እወ፣ ሓቅኺ፣ ጽቡቕ ኣለኺ። ኣንታ ይሓቱኻ እዮም፣ ብዙሕ ሰብ ዝዛረበካ፣ ንምንታይ ኢኻ ካብቲ ኣርቲ ወፂኻስ ኣብዚ ካልኣይ ስራሕ ተወሳኺ ከምዚ ዓይነት ሞያ ወይ ኣብ ሓዲኡ ሞያ ዘይትጸቅጥ፣ ፕሮፌሽን ደይተብሎ፣ ነቲ ሓደ ሞያስ ወይ ኣብቲ ናይ ሙዚቃስ ፕሮፌሽን ደይተብሎ ይብሉኻ እዮም። ብዙሓት ሰባት ዝዛረቡ እዮም። ግን ኣነ ከምዚ ዝብለኪ፣ ኣቐድም ኣቢለ ኣብ 96 እየ ተመርዐ። ስድራ ስለ ዘለውኒ፣ ሓጋዚ እውን የብለይን። ኣነ እየ ዘመሓድሮ ነቲ ስድራ፣ ነቲ ናተይ ናብራ ማለት እዩ። ሕጂ ከተኣኻኽል እንድሕር ኮይነ ወይ ደቀይ ከዕቢ ተኾይነ ሲ፣ ተወሳኺ ስራሕ እውን ስለ ዘድሊ፣ ኣብ ክልቲኡ እንዳተገላበጥኩ ይሰርሕ ማለት እዩ። እወ፣ ከምዚ ክትብሎ ዝጸናሕካ ብልክዕ ኣብ ዝኾነ ስራሕ ተደጋጊፍካ ተሓባቢርካ ኢኻ ዕዉት ዝኾነ ፍርያት ክተቕርብ ትኽእል። ንሕና እውን ተስፋ ንገብር ኣብ ቀጻሊ እዚ ስራሓትካ ዝተሓጋገዙኻ ረኺብካ ናብ ህዝቢ ክትዝርግሖ ማለት እዩ። ኦልሬዲ ሕጂ ናብኡ ተመሊሰ ኣለኹ። ኣይ ሆፕ ኣብ ቀረባ እዋን ከም ዝበልክዮ ንመን ኢልዎ እወ ክኸውን እዩ። ጽቡቕ። ኣምላኽ ሓግዘና። ኣምላኽ ሓግዝ። ንሕና እውን በዚ ኣጋጣሚ ንሕና ዕዉት ዝኾነ ስራሕ ክተፍሪ ንምነየልካ ማለት እዩ። የቐንየለይ። ስለሊ ለሊ ለሊ ስለሊ ለሊ ለሊ ለለይ ስለለሊ ለሊ ለሊ ለሊ። ሕራይ ኣስመሮም፣ ከምዚ ክትሰምዓኒ ዝጸናሕካ ኣወል ቡና ክሳብ ሕጂ ወሪዳ ንዓይ ዝኾነ ነገር ከይበልኩምለይ ወይ ማስተ ወይ ኣውሎ ኣይቅርበልኩምኒ ትብለና ኣላ። እዛ ኣወል ቡና ኣይቀድሐልኩምኒ ትብል ኣላ። ብሓደ ኣፊቱ? እወ። ሕጂ ገለ ንዓ ዝኸውን እንተሊካ ሃበና። እሞ ተኺኢልኪ? እወ። ኣውሎ እስከ እታ ኣውሎ ነዛ ወይኒ ኣውሎ ክንበላ። ኣንታ ኣውሎ ባታ። ወይኒ ደኽብለኪ ዓይኒ ዓለም፣ ወይኒ ደኽብለኪ ሸዊት ለምለም። ጽግዕ እንተበልካያ እንታይ ተብሎ ሰለምለም ንኽትሰዓም ካጀ ትገብር ቃል ዓለም ኢለ ኣለኹ በል። ቅድሕና በል ሕጂ። ኣነለይ በፂሕካ ድዩ? ቀኒና ኻ ኩላትና ብሓደ ከይንብለካ ጥራሕ። ኣወልና ሞንስተ። ኣየረዲ፣ ኣየረዲ። ሕራይ ኣስመሮም ዕላልና ክንቅጽል ኢና። ካብ ሓስካ ክንቐጽለካ እምበር። ማሰን ኣውሎን ክትፈላልየና ትኽእል ዶ? ከመይ እዩ? ንእሽተይ እስከ መብርሂ ሃበና እሞ። ኩሉ ሓደ እዩ። ወላ ሓንቲ ይፈላለን እዩ። በቲ በብዓዱ ንኣብነት በዚ በዓል ስመጃና ብኣውሎ ይፍለጥ። ኣብዚ ከበሳ ብማሰ ይፍለጥ። ኩሉ ሓደ ትርጉም፣ ኩሉ ሓደ ፍልይ ዝበሃል የብሉን። ብምኽንያት ዝበዓል ደኣ እሞ ሓንቲ ማሰ ደይትብለልና ወይ ኣውሎ? ጽቡቕ። እሞ ሓንቲ ኣጋጣሚ በዚ ኣጋጣሚ ክልቴኽን ደቂ ኣንስትዮ ኣለኽን ንስኽን ትሓተን ኣለኽን። ጅግንነት ደቂ ኣንስትዮ ኤርትራውያን ዝገልጽ ሓንቲ ኣብ 2016 ኣብ ቃኘው ዝበልኩ ሓንቲ ኣውሎ ኣላ፣ ጅግንነት ደቂ ኣንስትዮ ኤርትራውያን ትገልጽ፣ እሳ ከቕርባ። ኣለኽን ዶ ደቂ ኤረ ፋረ ጋዕሰን? ኣለኽን ዶ እትን ደቂ ኤረ ፋረ ጋዕሰን? ቅሔ ጽልምት መስል ማእሰን፣ ዙርያ ምስ ሽፈን ዝኣልባሰን። መዓር ጽገናይ እንጂ ድቕማሰን፣ ዓመታት ኣብ ኩርኳሕ ደቂሰን። እጃመን ዘበርከታ ደመን ኣፍሲሰን፣ ጉበአን ከኣ ዝገበራ ኣዕጽምተን ኮስኪሰን። ዓመታት ኣብ ኩርኳሕ ደቂሰን፣ ንሕሰምን መከራን ፈናጢሰን፣ ዕላምአን ዘየስሕታ ተኩሰን፣ ናጽነት ዘምጽኣ ተቓሊሰን፣ ፍትሒ ዘንገሳ ተቓሊሰን፣ መሪሕ ዝኾና ሃገረን ቀሊሰን፣ ጽላል ከኣ ዝኾና ዓደን ኣውሒሰን፣ ኣታ እዚኣተን ዳ ክንደይ እሞ ክንብሎ መሪር እንድየን ተቓሊሰን፣ ስለዚ ዶ ከይኮና ኣብ መዝገብ ታሪኽና ነጊሰን። ሕጂ ከኣ እንሃለዋልኩም ኣንጊሀን ገስጊሰን፣ ንህንጸትን ልምዓትን እጅገአን ከቢሰን፣ ዓደን ይሃንጻ ኣለዋ ሃንዲሰን፣ መሬተን የልምዓ ኣለዋ ኮስኪሰን። ተቐዲሑ ዘይውዳእ ልግሰን፣ ከም ላዕላይ እዝጊ ሕጂ እውን ኩሉ ዝምጉሰን። ደቀን ዝቕልባ መሲሰን፣ ደቀን ዝምግባ ከስኪሰን፣ ደቀን ዘዕብያ እውን ኮስኪሰን። ኮነርያል ተበልካ ንሰን፣ ኢንጂነራት ተበልካ ንሰን፣ ሚኒስተራት ተበልካ ንሰን፣ ዶክተራት ተበልካ እውን ንሰን፣ ፓይሎት ከይተረፈ እንድየ ንሰን። ኣንታ ነዚኣተን ኣኽሕደን ከኣውለን ማሰን፣ ሕጂ ግን ነዚኣተን ኣብዚ ይኣኽለኒ ምውዳሰን። ዝተረፈኒ እንተልዩ እታ መዓልተን በዓላ ትወድሰን፣ ዝተረፈኒ እንተልዩ 8 መጋቢት በዓላ ትወድሰን ይበልክወን። ወይ፣ ኣዚና ኢና ነመስግነካ ብፍሉይ፣ ክልቴና ማለት እዩ። ኣዚና ኢና ነመስግነካ። እወ። ንዓና እያ። ሕራይ ስነ ጥበበኛ ኣስመሮም ሕድራይ፣ ተድንቖ ማሰኛ ኣለካ ዶ? ዘድንቖ ማሰኛ ብፍሉይ እኳ የብለይን፣ ግን ኩሎም ብጣዕሚ ሓያላት እንድዮም። ካብ ብምልኦም ግን ናቱ ስርሓት፣ ናቱ ኣውሎ ዝብሎ ኣብ ገለ ኣጋጣሚታት ብጣዕሚ ዘድንቖ ማሰኛ ኣቦና ተመልሶ ቅለተ ብፍሉይ የድንቖ። ተመልሶ ቅለተ ብጣዕሚ፣ ብኸመይ የድንቖ መስለኪ? እቲ ንሱ ዝብሎ ሓደ ብጣዕሚ፣ ብጣዕሚ ስሩዕ ዛንታ እዩ። ብጣዕሚ ገለ ዓይነት ህርመት ዘለዎ እቲ ናዕታ፣ ህረምታ ማለት እየ። ንሕና ጽሒፍና እውን ከምኡ ኣይነጽንዕን ኢና። ሽዑ ንሽዑ ዝብሎ እንካን ሃባን፣ በል ተባሂሉ ክብል ዝኽእል ብቑዕ ሰብ፣ ብጣዕሚ ዘድንቖ ሰብ ንተመልሶ ቅለተ፣ ናቱ ስርሓት ብዝያዳ የድንቕ፣ ንኹሉ ከፈቶ እንተኾንኩ ማለት እዩ። ጥዕምቲ ዶ እዛ ቡንከ? እወ፣ ነፍታ ማሰ ጥራሕ ከይተስግሉ። ጥዑም፣ ጥዑም፣ ጥዑም ወይኒ። ስለሊ፣ ለሊ፣ ሕራይ ናባኻ ተመሊስና ኣለና ስነ ጥበበኛ ጆን። ኣብ ስነ ጥበብ ፍርያትካ ከመይ ቀፂሉ? ኣብቲ ናትካ ደርፊ ክትዝርግሓሉ ዝጀመርካ እውን፣ ኣነ እውን ባዕለይ ዘስተማቐርክዎን ደርፍታትካ ቃንዛ ትብልን ዋዜማ ንበዓል ትገልፅ ደርፍን ኣስተማቒረ እየ። እዚ ስራሓት እዚ ከመይ እዩ ዝኸይድ ነይሩ ኣብቲ እዋን እቲ? ሕጂ ቃንዛ ኣብ ፖሊስ ባንድ ምስ ኣተና ዝተሰርሐ ስራሕ እያ። ንሳ ከዓ ሃብቶም ሃፋ ገጢምዋ፣ ሃብቶም ተወልደ ሃፋ፣ ሚኪ ጃስ ላይቭ ድራም ናይ ፖሊስ ኤርትራ ንፉዕ ናይ ብሓቂ ኣርቲስት ሓያል ኣዝያማይ። ናተይ ድምፂ ፅቡቅ ገይሩ ፈልጦ እዩ። ኣብ ዝኾነ ይኹን ነገር ማለት ኣብዚ ዋላ ኣብቲ ናይ ስራሕ ቦታ ጥራሕ ደይኮንካ ትደርፍ፣ ዋላ ኣብቲ ናይ ምግብና ቦታታት ከማን ገለ ገለ ሕጂ ማለት መን ኢኻስ ፅቡቅ ገይሩ እሱ ንዓይ የፅንዓኒ፣ ኣነ ንዑ የፅንዖ እየ። ኣነ ነቲ ሓደ ሙዚቀኛ ዋላ እቲ ናትካ ታለንት ወይ ጊፍት ደይኮነስ ዋላ ኣብ ባህርያት መፂኻ ከማን ኩላትካ ክስታይ ተብል ኢኻ። እዋ፣ ሕጂ ኣብ ባህርያት መፂኻ ምስ ሚኪ ጃስ ብጣዕሚ ማች ኢና። ኣነ መን እየ ጆን እንታይ ዓይነት ስታይል ክስታይ ይገብር ፅቡቅ ገይሩ ዝፈልጥ ሰብ እዩ። ሕጂ እታ ግጥሚ ምስ ብዙሓ ገይራ ኣነ ኣይተረድኣንን፣ ግን ከምዚ ንዓይ ከይነገረስ ከም ሳፕራይዝ ዓይነት ንዓይ ኢሉ ክስታይ ገይርዋ ሰሪሕዋ። ሕጂ ቅድሚኡ ግን ከምዚ ፕሮሚሳት ኣትወለይ ነይሩ። ጆኒ ሓንቲ መዓልቲ ኣምቸ ሓንቲ መዓልቲ ከውግሰካ እየ ገለ ገለ ይብለኒ ነይሩ። ነዛ ደርፊ ንክትሰርሕ ማለት እዩ። እዋ። ሕራይ ጆን፣ ከምዚ ክትዕልለኒ ዝፀናሕካ እናተመላላእካ ኢኻ ሓደ በቑዕ ዝኾነ ስራሕ ትሰርሕ። ቃንዛ እውን ከምዚ ክትዕልለኒ ዝፀናሕካ ምስቲኦም ምሳኻ ዝነበሩ ባንድ ተሓጋጊዝኩም ኢኹም ሰሪሕኩማ። ሕጂ ናብቲኣ ደርፊ ብክራር ጌርካ ተስምዓኒ ክንሰግር እሞ ካልእ ዕላላት እውን ብዛዕባ ናይ ካልእ ፍርያትካ ክህልወና እዩ። ፀገም የለን፣ ከኣል እዩ። ሓስብ ከሰንትን እዝክር ቃዝን እናሻታሳ ዘይቋርጽ ቃንዛ። ሓስብ ሰንትን እዝክር ቃዝን እናሻታሳ ዘይቋርጽ ቃንዛ። ቃንዛ ኣለኒ ከቢድ ስቓይ፣ ቃንዛ ፍቕሪ፣ ቃንዛ ምፍላይ፣ ሓዚንካ ነቢዕካ ዘይብሉ መለሳ፣ ኣብ ደመይ ሱር ሰዲዱ ቃንዛ ጣዕሳ። ሓዚንካ ነቢዕካ ዘይብሉ መለሳ፣ ኣብ ደመይ ሱር ሰዲዱ ቃንዛ ጣዕሳ። እናበለት ሓደራ ኣይትቅምኒ ኣይትሓዘለይ፣ ድፍረት ኣይትቑፀሮ በደለይ። ኮነ ኢለ ክጎድኣካ ኣይሓሰብኩን፣ ተጋግየ በዲለካየ ንግር ሰብ ግን፣ ተጋግየ በዲለካየ ንግር ሰብ ግን፣ እናበለት፣ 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 ኪድለይ ረሓቐለይ። ኣዚና ኢና ነመስግነካ። ናብ ካልእ ፍርያትካ ክንሰግር ኢና። ዋዜማ እውን ካብተን ድሒረን ዝፈረያ ደርፍታትካ እያ። ዋዜማ ናይ በዓል ትገልጽ ኢልኩም ኢኹም ሰሪሕኩማ። ከመይ ነይሩ እቲ ኣሰራርሓ? ምስ መን ኢኻ ከ ደሪፍካያ? ዋዜማ ባታ ዝበሃል እዩ ሰሪሕዋ እታ ስራሕ። ሳልሳይና እውን ኣሎ። ኣነ፣ ሻም ጌሹ፣ ባታ። ሕጂ ዜማን ግጥምን ናይ ባታ እያ። እታ ዋዜማ ንበዓላት ናይ ሙስሊምን ክርስትያን ትገልጽ እያ። ሕጂ ናይ ብሓቂ ጽብቕቲ ስራሕ እያ። ባታ ንፉዕ ሰብ እዩ፣ ንፉዕ ገጣማይ ኣዝያማይ እዩ። ጽቡቕ ግብረ መልሲ እውን ረኺብና ኣላ። ብልክዕ ኣብ ዝተፈላለዩ ናይ በዓል ኣጋጣሚታት፣ ናይ ሃይማኖታዊ በዓላት እውን ካብተን ኣብ ሜድያ ዝቐርባ ደርፍታት ኮይና ክሳብ ሕጂ ትቕጽል ኣላ እዛ ዋዜማ ትብል። ናብ ጋዕዳ ዶ ከስግረካ? ጋዕዳ እውን ኣይሰንፍን እዩ ዝበሃል። ጋዕዳ ትጻወት ኢኻ። ብፍሉይ እውን ፍሉይ ተዘክሮ ኣለካ ኣብ ሳዋ፣ ኣብ ናይ ኣብርሃም ኣፈወርቂ፣ ነፍስሄር ኣብርሃም ኣፈወርቂ መለይ ትብል ደርፉ፣ እሱ ብጊታር እዩ ዝሃርማ፣ ንስኻ ብክራር ልክዕ ከምኡ ኣምሲልካ ኢኻ ትሃርማ ዝብል ዕላላት እውን ይሰምዕ እየ። ናበይ ኣይትሕተትኒ ህይወት መርከብ እዛ ትነብሪና ተመረጥኩ ባሕሪ እዩ እታ ክቕይር ክፍትን ክመሳሰል ከግፍሕ ጽላላ ንገርኒ ለይ ዘለኽዮ ትፍቕሪ ንርሕዮ ፎይ መርሓባ ዝበሉ። ኣብዚ ዘሰንትን ናብራ ደገፈ ወይ ዘይርሳዕ ስምብራት ገዲፍኪ ህይወተይ ኣብ መንጎ ሰብ ከለኹ ኣይኮንኩን ከም ቀደም ወይ ዝብለይ ጽምዋ ዓለም ዘለኽዮ ንገርኒ ትፍቕሪ ዝነብረሉ ሆደ መርሓባ ዝብለሉ። ክቕጽለይ ወሳንነት ግዜና ሰቢረ ዝሓሸ መልክዕ ናይ ናብራ ለይለ ግድን ዓቲረ ናይ ፍቕርኺ ዑ ተሰኪመ ማዕረ ክሰክነ ክወስኽ ፍትን መለይ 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 ኢለ ከናደኪ ኣይቀበስኩን ኣይርሓኩን። ምለይ መለይ ሓደር ኣይትለን ኣይትቕበሲ ፍጹም ኣይትቕበስ መታን ጽባሕ ሓይሽ ካብሎም መታን ጽባሕ ሓይሽ ካብሎም መታን ጽባሕ ሓይሽ ካብሎም መታን ጽባሕ ሓይሽ ካብሎም። ካብ ደስ ተባዓልኩልካ ሓደ ፍልይ ዝበለ ስታይል ኣለካ። ስታይልካ ከመይ እዩ? ተለልዮ ዶ? ዝሕል ዝበለ ደርፍታት ኢኻ ትደርፍ ኮይኑ ዝስማዓኒ፣ ብብዝሒ ማለት እዩ። ከመይ እዩ ስታይልካ? ሕጂ እንታይ ኣሎ መሲልኪ? መብዛሕትኦም ሰባት ሕጂ ከምኡ ይብሉኒ እዮም። ኣብ ዘመናዊ፣ ኣብ ገለ ገለ ገለስ ከም ዘይትገብር፣ ከም ዘይትገብር ይብሉ። ግን ሓደ ክንርስዖ ዘይብልና ነገር ከ ኣሎ። ማለትሲ፣ ኣነ ቋንቋ ኣደይ እንታይ እዩ? ትግርኛ እዩ። ሓቀ? ባህሊ ዓደይ ከ እንታይ እዩ? ጓይላ እዩ። ሓቀ? ባህሊ ዓደይ ከ ጓይላ እዩ። ሕጂ ሽሕ ግዜ ሓደ ዋላ ኣብ ኣስመራ ተወሊዱ ዝዓበየ፣ ኣብ ኤርትራ ተወሊዱ ዝዓበየ ናይ ግድን ማለት ድሕሪ ናይቲ ናይ ኣቦኡ ድዩ ናይ ኣዲኡ ነዚ ምስ ወደአ ዝኣትዎ ነገር ዳ እዩ እቲ ዘመናዊ። እምበር ጽቡቕ ማለት እዩ እምበር ሕጂ ኣብ ዘመናዊ ኣብ ጓይላ ሕማቕ ሰብ ገለ የለን። ጓይላ ትጻወት ኢኻ ማለት እዩ? ዳርጋ ብጓይላ ኢና ንነብር ስጋብ ሕጂ። ሕጂ እዚኣ እንታይ ክብለኪ ደልየ ማለት እየ፣ እቲ ቀንዲ ክስታይ እሱ እንድዩ። እቲ ዘመናዊ ከዓ ብክስታይ እዩ ማለት እሱ እውን ኤርትራ ቀደም እኮ ናይ ኤርትራ ደርፍታት መብዛሕትኡ ዘመናዊ እኮ እዩ ነይሩ። ካብ ቀደም መፅያ ካብ በዓል ንሕና ካብ እቲ ክንሰምዖ ዝጀመርና በዓል ተወልደ ረዳ፣ በዓል ሃይለ ገብሩ፣ በዓል ገለ መብዛሕትኦም እቲ ክስታይሲ ብዘመናዊ ናቶም ስራሓት ስጋብ ሕጂ ናይ በዓል በየነ ፍረ እውን ኣሎ ጽቡቕ ጓይላታት ስጋብ ሕጂ ክስታይ የብል። ሕጂ እንታይ እዩ እቲ ናትካ ናትካ እዩ እቲ ጓይላ ክትገድፎ የብልካን። ዘመናዊ ግን እንታይ ክብል ደለ ኣድማሳዊ ስለ ዝኾነ ኣብ ኩሉ ናይ ኩሉ ዓለም ክስታይ ኣድማሳዊ እዩ። ሕጂ ከምኡ ስለ ዝኾነ ነቲ ቋንቋ ትግርኛ ሲ ብዘመናዊ ከዓ ተላልዮ ማለት እዩ። ሕጂ ንኣብነት ሳባሳቢና እንተ ሪኢኻ ኣብ ብዙሓት ሃገር ብዝተፈላለየ ቋንቋታት ተደሪፋ። ሕጂ ኢንጂነር ኣስጎዶም ብዘመናዊ ዕዉት እዩ እሞ ናይ ዘመናዊ ሰብ ኣይኮነን ወይ ጽቡቕ ዘመናዊ ስለ ዝሰርሐ ሲ ናይ ዘመናዊ እሞ ናይ ጓይላ ሰብ ኣይኮነን ክትብል ኣይትኽእልን። ኢንጂነር ኣስጎዶም ከዓ ካብቶም ናይ ጓይላ ከዓ ያታ ናይ ኣቦታቱ ልዕሊ ሰብ ዝፈልጥ ብጣዕሚ ጽቡቕ መልእኽቲ ናብ ንኣሽቱ ወለዶ ዘመሓላልፍ ብያታን ብዘመናውን ኣብ ወፃኢ ሕጂ እዚ ማለት ናይ ዘመናዊ ናይ ኣርቲስት እንታይ ደኣ ነቲ ዝሰርሖ ስራሓት ኣስተውዒልካን ዝሃርምን ልቢ ሰብ ዝትንክፍን ክኾን ክእል ኣለዎ። ሕጂ ስራሕ ሽዑ ኣይፈላለይን ማለት ዘመናዊ ዶ? እዛ ሕቶስ እንቋዕ ሓተትኩኻ። ኣዝዩ ጽቡቕ ዝኾነ መግለጺ ኢኻ ሂብካኒ። ኩነታት ፍርያትካ ከመይ ይኸይድ ኣሎ ኣብዚ እዋን እዚ? ሓድሽ ካባኻ ክንጽበ ዲና? ተዓዘብትና ወይ ናትካ ኣፍቀርቲ ሙዚቃ ኩሎም ካባኻ ሓድሽ ፍርያት ክጽበዩ ድዮም? እወ። ሕጂ ኣብዚ ቀረባ ግዜ ክልተ ክሊፕ ክዝርግሐ ክልተ ደርፍታት ዝተወደኤን ኣውዲዮ ዳርጋ እታ ሓንቲ ተወዲኣ እታ ሓንቲ ኣብ ቀረባ ክስታይ ኣላ። ኣብ ቁሩብ እቲ እታ ቀዳመይቲ ተወዲኣ ኣብቲ ቪድዮ ፕሮዳክሽን ከማን ተቢላ ቁሩብ ኣውዲዮ ኣሎ እቲ ጸገም ንሳቶም ቢዚ ስለ ዝኾኑ እሶም ክስታይ ስለ ዘብሉ እምበር ስኬጁል ፕሮግራም ሒዞምሉ ኣለዉ። ትሳለ ኣብዚ ቀረባ ግዜ እታ ካልኣይቲ እውን ዳርጋ ተወዲኣ። ሕጂ ምስቲ ብዝሒ ናይቲ ቢዚ ንሳቶም ምዃኖም ግን እታ ሓንቲ ብካልእ ክስእላ እታ ሓንቲ ኣብ ካልእ ክስእላ በዓል መን እዮም ክስእሉዋ ከዓ በዚ ኮይኑ በቲ ኮይኑ ንሕና ከዓ ክንጽበየካ ኢና ነዘን ፍርያት እዚአን ክትዝርግሐን ማለት እዩ። ስለሊ ለሊ ለሊ ስለሊ ለሊ ለሊ ለለይ ስለሊ ለሊ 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 ለለይ። እስከ ስነ ጥበበኛ ተወልደ ናብተን ኣቐዲምና ክነዕልለለን ዝጸናሕና ናብ ህዝቢ ዘይተዘርግሓ ኣብ ምድላው ዘለዋ ፍርያትካ ኣተኪርና ከነዕልል። ሰዓብ ሰዓብ እስኪ ሰዓብ በሎ። ላላ ላይ ላላ ላላየ ላሎ ላሊ ላሎ ላላየ ላሎ ላሊ ላሎ ላላየ ላሎ ላሊ ላለ ላላየ ላሎ ላሊ ላለ። ቆልዓ ዓዲ ቀይሕ ጎልጎል ዓላ ቆልዓ ከጽልማ ማይ ተኸላ ረዛ ኮለኒ ገምገም ቆላ ቆልዓ መንደፈራ ዓዲ ኾላ ከም ጻዕዳ ጣፍ ዘይብልኩም በለላ ጻዕዳ ጣፍ ዘይብልኩም በለላ ጻዕዳ ጣፍ ዘይብልኩም በለላ። ከም ዓልኪ ማርያም ደብረ ሲና ከም ዓልኪ ማርያም ደብረ ሲና ዋቲና ዘለና ወዲ ጓና ፋቒሩና የጻለቐና ፋቒሩና የጻለቐና ካብዚኣ ትጥዕም ኣይደሊና ጸጋ ደሎ ብጀካ ጥዕና ካብዚኣ ትጥዕም ኣይደሊና ተመስገን ንበሎ ፈጣሪና። ኣልዓለኪ ኣንበረኪ ኣልዓለኪ ኣንበረኪ ጨና ኻባይ ኩሕሊ ኻባይ። ኣልዓለኪ ኣንበረኪ ጨና ኻባይ ኩሕሊ ኻባይ። ኣላ ላላ ሰምበሊ ዝዓባይ ጎልጎሊ፣ ሰምበሊ ዝዓባይ ጎልጎሊ፣ ዓዲ ስርናይ ዓዲ እኽሊ፣ መፅየልኪ ኣለኹ እስከ ዓልሊ፣ መፅየልኪ ኣነ እስከ ዓልሊ፣ መፅየልኪ ኣነ እስከ ዓልሊ። ናትኪ ፍቕሪ ሰባ ጉዳም፣ ኣትብረይ ኣትብረይ፣ ናፊቐኪ እንዳለ። ኣሰሰየ ኣሰሰየ ኣሰሰና፣ ብርሃን ሬና ብርሃን ሬና፣ ኣሰሰና ኣሰሰና፣ ብርሃን ሬና ብርሃን ሬና፣ ኣሰሰና ኣሰሰና፣ ሰናይ መዓልቲ ብርሃን መዓልቲ፣ ብርሃን መዓልቲ ሰናይ መዓልቲ፣ ሎሚ ንጻወት ሎሚ ንዘቲ፣ ሰናይ ዘመን እዩ ሰናይ መዓልቲ፣ ሎሚ ንጻወት ሎሚ ንዘቲ፣ ብሩኽ መዓልቲ ሰናይ መዓልቲ፣ ሰናይ መዓልቲ ሰናይ መዓልቲ፣ ሎሚ ንጻወት ሎሚ ንዘቲ፣ ሰናይ ዘመን እያ ሰናይ መዓልቲ፣ ሰናይ ዘመን እዩ ሰናይ መዓልቲ፣ ሎሚ ንጻወት ሎሚ ንዘቲ፣ ሰናይ ዘመን እዩ። ዕምበባ ዶ ዕምበባ ኣሎ ገግዜኻ ኣሎ። ንዕምበባ ዶ ዕምበባ ኣሎ ዘዘበንካ ኣሎ። ዘዕምባባኹም ክትፍቶኒ ምሳኹም ዶ ክቕኒ? ዘዕምባባኹም ክትፍቶኒ ምሳኹም ዶ ክቕኒ? ዝወለደኛ ከም ዝተበለ ክፍተወናነ። ስለሊ ለሊ ለሊ ለሊ፣ ስለሊ ለሊ ለሊ ለሊ፣ ስለሊ ለሊ ለሊ ለሊ። እዞም ገዛ ኣነስ ክብል ኢለ፣ እዞም ስድራ ኣነስ ክብል ኢለ፣ ኣብ ዙራይኩም ኣውሎ ክብል ኢለ፣ ኣጆኻ ዘይትብሉኒ እንታይ በዲለ? ኣጆኻ፣ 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 ዝሓወይ፣ ኣጆኻ፣ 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 ኣጆኻ። ኢደንበር ማሳ ኣቃሊለ፣ ኢደንበር ማሳ ኣቃሊለ፣ ኢደንበር ማሳ ኣቃሊለ። ኣጆኻ ዘይትብሉኒ እንታይ በዲለ? ኢደንበር ማሳ ኣቃሊለ፣ ኢደንበር ማሳ ኣቃሊለ። ኣየስዋ ኣየቀባብላ፣ ጥዑም ስዋ ጥዑም ጮማ ዝሕላ፣ ርሑስ ጋማ ይግበረሎም ኢልና። በረይትን ጸገይትን ኢልና እውን መሪቕና። ዝተረፉ ከም ናቶም የርእየና፣ ዝተረፉ ከም ናቶም የርእየና። እዞም ክልተ ማና ደጊም ሓደ ኮይኖም፣ ከም ኣብርሃም ሳራን ይግበረሎም። ኣብ ሓጎሶም ውዒልና ናብቲ ዳሶም፣ ከምዛ ሎሚ የርእየና ውላዶም፣ ከምዛ ሎሚ የርእየና ወውላዶም፣ ከምዛ ሎሚ የርእየና ውላዶም። ኣብ ሓጎሶም ውዒልና ናብቲ ዳሶም። ስለሊ፣ ለሊ፣ ለሊ፣ ለሊ። ስለሊ፣ ለሊ፣ ለሊ፣ ለለይ። ስለሊ፣ ለሊ፣ ለሊ፣ ለለይ። ኣቲ ክንደይ ከወሓለ ኢኺ ሰብ ዘረባኺ። ኣቲ ክንደይ ከወሓለ ኢኺ ሰብ ዘረባኺ። ዕምበባ ዶ ዕምበባ ኣሎ፣ ገግዜኻ ኣሎ። ዛዕምባባኹም ክትፍተወኒ ምሳኹም ዶ ክቕኒ። ዝወለደኛ ከም ዝተበለ ክፍተወናኒ። ኣቲ ክንደይ ከወሓለ ኢኺ። ሕራይ መዛዘሚ ክኾነና ካብቲ ናይ ጋዕዳ ፀወታታትካ እውን ገለ ተበልካና ጆን እንታይ ከይብለና ኢሉ። ሕራይ የቐኒለይ ኢለ። ሕጂ ሓንቲ ናይ ክንዱ ይበቃኒ ግን ብጣዕሚ ዘድንቖን ስራሓቱ ስጋብ ሕጂ ኣብ ውሽጠይ ዘሎን ስዉእ ተጋዳላይ ኣሕደጎ ገብረመድህን ብጣዕሚ እዩ ዝፈትዎ፣ ብጣዕሚ እዩ ዘድንቖ። ካብ ናይ ኣሕደጎ ሓንቲ ክብለኩም እየ። ውይ ናተይስ ጉድ እዩ። ውይ ናተይስ ጉድ እዩ። ፍቕራዊ ዝፋነይ ብጓና ተዓልዮ፣ ብጓና ተዓልዮ። ዲኽዳ ኣቦኺ ወይስ ካብ ኣሕዋትኪ? ዲኽዳ ኣቦኺ ወይስ ካብ ኣዝማድኪ? ከም ዘይንራኸብ ኣርሒቑ ፈሊኪ። ከም ዘይንራኸብ ኣርሒቑ ፈሊኪ። ረኽቡ ክረክብ ዕምባባ ፍቕርና፣ ረኽቡ ክረክብ ዕምባባ ፍቕርና፣ ጎስጓስ ስኢኑ ምስ ተፈላለ። ሕራይ መደብና ከምቲ ብስነ ጥበበኛ ኣስመሮም ዝኸፈትናዮ፣ ሕጂ እውን ስነ ጥበበኛ ኣስመሮም ካብ ማሰ ማሰ እንተልይዎ፣ ካብ ኣውሎ ኣውሎ እንተልይዎ መዛዘሚ ክገብረልና ንዓይ ዝኸውን እንተልይካ ከዓ ኣይምፀላእኹን ነይረ። ሕራይ እሞ ዓንተቦ ነተን ባህለን ዝሕልዋን ነተን ጀጋኑ ኣሕዋትናን ንዕአን ዝምልከት ገለ ኢለ ነይረ። ሕጂ ከዓ ቁሩብ ካብቲ ባህሊ ውፅእ ዝበላ ኣለዋ። ንዕአን ናብ ባህለን ንክምለሳ ከም ማዕዳ በልዋ። ነቒፈታ ኣይኮነን ዝሰን እውን ዝፀልኦ ኣይኮነን ርድአን እዩ። ናይዘን ሰብ ዘመንሲ እያ ትብል። ኣቱም ሰባት ናይዘን ሰብ ዘመንሲ ዘገርም እዩ ዘደንፁ። ናይዘን ሰብ ዘመንሲ ዘገርም እዩ ዘደንፁ። ወላዲአን ምዒዱ ተሓሊሉ ቀቢፁ። ኣዴሃተን ክምዕታ መልሓሰን ለሚፁ። ከናፍረን ብጫን ሊላን ሕብሪ ተለሚፁ። ክስሕቃ ጥራይ ዝውዕላ ኣስናነን ተገይፁ። ድምፀን ንእዛን ኣዳም ኣናዊፁ። ንዓታተን ክንሰምዕካ እዛና ነቒፁ። ቆሎ ሰይጣን ግድብ ዘመን ሰሪፁ። ኣቱም ሰባት ናይዚኣተንሲ ዘገርም እዩ ዘደንፁ። ኣብ ጎደናኻ ዝኸዳ ምድራውያን ኣናፁ። ኣብ በርሰአን ዘሎ ገንዘብ ንሻሂ ዘይዓፁ። ጨናማናን ሶፍትን ጥራይ ቀቀፂፁ። ታኬትአን ዝኸይድ ኣንደልሂፁ። ናብ ዘይሓሰቦ ዝሓልፍ ሃፂፁ። ማሕረሻ ዝመስል በሊሕ ቅርፁ። ሓምቲሉ ወዳእና ነፃዕና ረጊፁ። ጭኻሮ ዝመስል በሊሕ ቅርፁ። ሓምቲሉ ወዳእና ነፃዕና ረጊፁ። ኣንታ ብዛዕባ እዚአን እንዳሃየ ፀሓፊ ሓንፅፁ። ቦያ ዝሰፍየ ልቃብ ፀጉሪ ርእሰን ዓርፂፁ። ኣብ መተርኣስ ዝፀናሕካ ተዓማፂፁ። ፋሕ ጭንግራሕ ዝበለ ንቡር ቅኖ ቀቢፁ። ካብ ቅንኡ ዝመለቆ ተነጢፁ። ኣንታ ብዛዕባ እዚአን እንዳሃየ ፀሓፊ ሓንፅፁ። ዝፅሕፍ እንተሎ የዋጅዝ ዓንቀፁ። ዝስእል እንተሎ ከዓ የዋጅዝ ሕንፃፁ። እምበር ካብዚኣተንስ ቁም ነገር ቅበፁ። ደጊም ደቀ ንሕና እውን ኣብዚ ዘረባና ክንዓፁ። ሕራይ በል ይኣኽለካ ማሰ ጨፍጭፍካና ኢኻ ትመስል ዘለኻ እሞ፣ ንዓይ እውን ማሰ ኣላትኪ ኢልካኒ ነርካ ከይትረስዓኒ ቅድሚ ምዝዛመይ። ነዛ ኤደን ደኽም ዘላ ማሰ ወትሩ ብውልዕ ገጻ እንድያ ከም ቤትሮ ማክሰ። ኤደን ከም መዓልኪ ኤደን ጓል ኣቦይ ገብረስላሴ። ብዘይ ጎደሎ ዝፈጠረኹ ሰለስተ ስላሴ፣ እቲ ጸጉርኺ ዘውዘውታ ዘይተጎስየ ለሰ፣ ቆመናኺ ሓጋይ ዝሸወተ ኩሉ ፈታዊኺ ዝዓበየ ዝነኣሰ፣ ኣቲ ክንደይ ህዝጊ ሂብዎ ናባኺ ዝገስገሰ። ቀደም ከይፈልጠካ ኣነስ ልቢ ንኢሰ፣ ኣታ ኣነስ ቀደም ከይፈልጠኪ ልቢ ንኢሰ፣ እምበኣር ስምዒ እስከ እቲ ጓል ኣቦይ ገብረስላሴ። እንዳ ዜና ካብ ትድይቢ ብሓራት ብታክሰ፣ ህርመት ከተዳልዊ መምስ ተበገሰ፣ ናብ መደባት ናትራል መምስ ገስገሰ። ንዒ ግደፊ ሕራይ በለ ልበይ ከይተጣዕሰ። ክትወርዲ ከለኺ መሬት ምስ ጠለሰ፣ ክዝርፈኪ ዶ በምበላይ ፈረሰ፣ ኣብ ገዛይ ምእተኹኺ መሬት ምስ ጸልመተ፣ ምስ ኣላለኹኺ ነይረ ምስ ለተ ስላሴ፣ ምስ ፈለጥክያ ምለተ ስላሴ። ሃገርኩም ኣመሓደረ ነይሩ ካባኺ ዝተጠንሰ። ኣዝየ ዘመስግነካ፣ የቐንየለይ ኣስመሮም ሕድራይ። ሕራይ በቃ። ክቡራት ተኸታተልቲ ሳቫና ኢንተርቴይንመንት፣ እዚ ዕላልና ከምዚ ክትከታተልዎ ዝጸናሕኩም እዩ ነይሩ። ኣብዚ ዓዲምናዮም ነዚ ዝመስል ወግዒ ዕላል ግዜ ዝሃቡና ኣዚና ኢና ነመስግኖም ነዞም ስነ ጥበበኛታት። ኣብ ቀጻሊ ዕዮኦም እውን ዓወት እንዳተመነና፣ ብምኽንያት በዓል ፋሲካ ዘዳለናዮ ዕላል ኣብዚ ክንዛዝም ኢና። ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዝርከብ ርሑስ በዓል ፋሲካ ይግበረልና ይግበረልኩም እንዳበልኩ፣ ደጊመ እውን እንቋዕ ጾመ ልጓምኩም ፈትሓልኩም እብል። ብፍላይ ንምእመና ክርስትና ሳቫና ኢንተርቴይንመንት እውን ቀጻሊ ከምዚ ዓይነት ፍሉይ መደባት ካብ ምድላው ድሕር ኣይትበልና እሞ፣ ንሎሚ እዚ ዘዳለናዮ ነይሩ ትሕዝቶና። ሰላም። ስለሊ ለሊ ለሊ፣ ስለሊ ለሊ ለሊ ለለይ፣ ስለሊ።